سلام أب كل غرنعت عالم التركوب وتخاتلتي بارادايز ميديا مساقم زلخو حاوغم مسجونا برهاي نلوم معنتي قبر صد مويانن كنات هدي مريامن أب تحت زبل أرستي مسيكم دلخو إذا مالت قبر صد مويانن نتاخم أرمو أم زمرتوا بإنجليزية رينبو بتقرنيا قا كاستدبنا ويكا بلمدي كنات هدي مريم إلنا النسوا عينا خنزارب مالتيو دعري حجي كم زعيت هرستات دقاقي محيزالكم كمتزيه شير لايك كومنت بمقبار تساتفتنوهن اتوم سابسكرايب زي قبركم تخاتلت نايز چانل كا سابسكرايب جيركم نتاناي دول ملكت بمطوع ملؤ بملؤ تساتفتي ويكا بيتسب نايزا چانل كتكونوا بخبر عدمكم ازلو معانت حزيز اللغو مدب ازيو سفح سلازغونن اكاتعي سلازغونن دمدام زغونه حبريتا ايكهبكمني انتاي دا حفشاوي ناتي الرأياتات وي انبيبه زوهل لكم حسابات ككافلكم مو نسقم كا ابوتا كومنت بوتاو مغدي حسابكم حبونا مالتيو ابتا حساب انتاينا نغبر دلنا ابزمصيني يازلنا رستي حسابنا نهب نلازب مغنياتو كله بالزب سلازفتح مجمريا محبر LGBTQ ويكا محبر قبر سدموين كنبل كلنا ويكا قبر سدموينت مالت انتاي مالتين رأي هجي قبر سدموينت بإنجليزية homosexual تبعيلي لزوع homo مالت كاب قريخ كابناي قريخ كالزمت أخينو حدا مالتيو هجي قبر سدم مالت أوشتي حدا عينت صوته أوش تدك تبعتيه يخون أوش تدك أنستيه يخون منجو حدا عينت صوتها زجبر فقرة وسحبت ويكات صوتاوي نتفتي مالتيو بأنت أرو heterosexual نبلوم كا hetero the same كاب غريخ قال زمت أيو hetero مالت كا بزح مالتيو لك كم تنحنا نفولتو كم تنبر أم منجو أنت أر صوتها زجبر صوتاو سحبتن وي صوتاو نتفتني مالتيو حجي قدمين ابتي ارستنا مخادنا نتا LGBTQ تبهل قال اسك نزرزرا LGBTQ مالت اسك زرزر كلا انت مالتيا ال مالت لزبيانس يتوكل لزبيانس مالت كا امونغو دك انستيو زغبر صوتاوي نطفت وي صوتاوي صحبتيو حنت غوال نستيتي اب كندي نانصار صوتا بخماز امسلت غوال نستيتي بفقراوي سمعت وي صوتاو نطفت كتسحابن كلا لزبيان ولا مالتيو اتي بيغا بايسيكشوال يوكل بايسيكشوال كنبل كلنا خاني حدا صوتا خوينو غوال يخون ود بزي قدس مسكلت يوم صوتاو سحبت كله خلو مالتيو جي خنبل كلنا خاني لك خمتيناي لزبيان زرانيو دك تبعتيو خوينوم مسكم دك تبعتيو صوتاو نطفت وي صوتاوي سمعت دسعبون مالتيو تيغن بالكلنا ترانسجندر مالتيو إذا خاني كابت أبجزية ولدي دتوهبو صوتا وسيو خنبر كلهم مالتيو أبند ودو والديلكا بسمياو شو جمانة تقبلك يختبك دحر كم قال نبر مالتيو ويكا قال والديلكا بروزا شو جمانة تقبلك يختبك ودو خينات نبر مالتيو أزي بتوسعي ناتوم صوتهم زغيرو بمطبحة زغيرو لو بخالق صوتهم زغيرو لو نوعهم من وكلي مالتيو تاني ما وداتا كيو تبلكا كيور كون كلا بتقرنيا ترجم كلا بقطع بلشو مالتيو مبلشا وي بلشو مالتيو نمنتايم ويكاتا كيور كاني questioning وين تقوم لايم نمنتايو أبزوم بلا علزرانيهم أربعة قالات زي تعالى البحر زلوا صدماو اندحر كوينو كير إلهم يصوعوا مالتيو كالاين ريو نتبي معسن أبين جميرو زبليو زي LGBTQ ويكا محبر قبر صدماوين دبال محبر كساب مود أتا عسر خفل زمن أب كل حبر السابات عالم ببهلي بهايمانوت بحقي أتصيافن فنفنن سلازنبره وي كم صيوفاتن فنفناتن يرأي سلازنبرو تساقيتهم وي تحابيهم وي بمستيريم زخودن يرهم أموداتا عسرا خفل زمن جن ناب أدباباي كوز جميرو مالتيو أمريكا تركبن
ብዙሓት ሃገራት ምዕራብ ከዓ ከም ሕጋውያን ማሕበራት ተቐቢለን መሰሎም ከኽብራሎም ጀሚረን ማለት እዩ ስጋብ ዘለናዮ ደረጃ ከዓ በፂሖም ከም ሳልሳይ ነጥቢ ንሪኦ ከዓ ዕላማታት ናይ ዝማሕበር ወይ ዕላማታት ናይ ማሕበር LGBTQ እንታይ እዩ ዝብል እዩ ሕጂ ዝኾነ ማሕበር ዕላማ ኣለዎ ወይ ዝኾነ ጥርናፈታት ዕላማ ኣለዎ ልክዕ ከም ኩሉ ማሕበራት ወይ ከም ኩሉ ጥርናፈታት ከዓኒ እዞም ናይ ግብረ ሰዶማውያን ማሕበር LGBTQ ርእሱ ድኸኣለ ብዙሕ ዕላማታትን መርገፅታትን ኣለዎም ግን ብሓፈሻ ጥቕላ ቢልና ክሪኦ ከለና መሰል ኣብ ኣደባባይ ምውፃእ ወይ መሰል ተቐባልነት ንምርካብ እዩ ልክዕ ከምቶም ካልኦት ሰባት ሓደ ግብረ ሰዶማዊ በቃ ብመሰል ብናጽነት ዝመሰሎን ዝደለዮን ንኽገብር ኣፍልጦ ንምርካብ ወይ ንገዛእ ርእሶም ንኽጣበቑ እዮም ዝማሕበር ዝኣቂሞሞ ማለት እዩ ንኣብነት መሰል ንምርካብ ክንከልና ሓደ ካብቲ ዝዓበየ መሰል እንታይ እዩ መርዓ ንኽፍቀደሎ በቃ ቅድሚ ሕጂ ንሕና ብሕጊ ብሃይማኖት ብባህሊ ኣብ መብዛሕትኡ ሕብረተሰባት ዓለም ንፈልጦ ኣንጻር ጾታ ኢና ንመርዖ ጓል ተላትካ ወዲ ኢኻ ተምጻሉ ወዲ እንተለካ ከዓ ጓል ኢኻ ተምጻሉ ወይ ስኺ ጓል እንድሕር ኮንኪ ወዲ ኢኺ ትምነይ ወዲ እንድሕር ኮይንኻ ጓል እዩ ዝምነ እዞም ማሕበረሰብ እዚኦም ግን በቃ ከምቲ ድሌቶም ወዲ ምስ ወዲ ጓል ምስ ጓል መርዓ ንኽፍቀደሎም ሓደ ካብቲ ዝሓትዎ ዓበይቲ ጠለባት ነይሩ ኣብ ሃገራት ምዕራብን ኣብ ብዙሕ ክፋላት ዓለምን ኣብ ኩሉ ወላይ ንበል ተፈቒድሎም እዩ ንኣብነት ከም ኣብነት ከም ጻልኩም እዚ ኣብ ዓለም ፍሉጥ ዝኾነ ናይ ፋሽን ትካል ዶልቼ ኤንድ ጋባና ናይ ሰብኣይን ሰበይትን ትካል እዩ ሰብኣይን ሰበይትን ክብለኩም ከለኹ ግን ክልቲኦም ሰብኡት እዮም ፈለማ ክጅምርዎ ከለዉ ዶሞኒኮ ዶልቼን ስቴፋኖ ጋባናን ዝበሃሉ ክልተ ደቂ ተባዕትዮ ዲዛይነራት እዮም ነይሮም እዞም ዲዛይነራት እዚኦም ከም ሰብኣይን ሰበይትን ኣፍልጦ ተዋሂቦም ከም ሰብኣይን ሰበይትን ሶሙን ነብሶም ተቐቢሎማ እንድዒ ኣይናይ ካብ ክልቲኦም ኣይናይ ሰብኣይ ነይሩ ኣይናይ ሰበይት ነይሩ ኣነ እውን ብዙሕ ክፈልጦ ኣይደልን ግን እዚ ኩላትና ንፈልጦን ንኽደኖን ጨናታቶም ንጥቀም ደቂ ኣንስትዮ ክዳውንቶም ትጥቀማ ደቂ ተባዕትዮ ቁልፍታቶም ጫማታቶም ስረታቶም ንጥቀም እዚኦም ሓደ ካብቲ ናይ ኢጣልያን ናይ ዓለምን ዝዓበየ ትካላት ግብረ ሰዶማውያን እዮም ሰብኣይን ሰበይትን እዮም ማለት እዩ ኣብ 2005 ተፋቲሖም እዮም ግን ትካል ስቲል ብክልቲኦም ኸይዳ ኣሎ ማለት እዩ ሕጂ ምናልባት ተፋቲሖም እዮም ክንብል ከለና ወላ ኣነ ከምብቦ ከለኹ ንእሽተይ ከምዚ ስኽፍክፍ ብለካይ ኣይለመድናዮን ትፍትሕሲ ንሕና ንፈልጦ ምቁራን ብዓብዩ ወይ ሓዳር ብዓብዩ ኣብ ክልተ ኣንጻር ጾታ ኢና ንፈልጦ መወዳእታ ተፋቲሖም ክበሃል ከለኻ ክልተ ኣንጻር ጾታ እዩ ፌበርን ሳሙኤልን ተፋቲሖም ክንብል ንኽእል ማለት እዩ ሕጂ እዞም ሰባት እዚኦም በቃ ብዓለም ደረጃ ከም ሰብኣይን ሰበይትን እዮም ዝፍለጡ ስእሎም ኣብ ስክሪን ጌረልኩም ኣለኹ ረአይዎ ከም ሓምሻይ ንሪኦ ነጥቢ እዞም LGBTQ ዝበሃሉ ማሕበራት ብብዝሒ ኣብዮም ዝርከቡ ወይ ብብዝሒ ኣፍልጦ ዳሃቦም ሃገራት መንን ንምባል እዩ ሕጂ ብሓፈሻ ክንሪኦን ከለና ኣሜሪካ እትርከበን ሃገራት ምዕራብ ኣፍልጦ ሂበንኦም ጥራይ ዘኮናስ ብዲፕሎማሳዊ ቁጠባዊ ፖለቲካዊ ብዙሕ ነገራት ፀቕጣት እናፈጠራ ናብ ዓለም ሙሉእ ከስፋሕፍሖ ይቃለሳ ከም ዘለዋ ኩላትና ንሪኦ ኣለና ኣብ ሃገራት ላቲን ኣሜሪካ ክንከይድ ከለና ብብዝሒ ኣሎ ብብዝሒ ዳርጋ ኣፍልጦ ተዋሂቦም ክንብል ንኽእል ዝሓለፈ ኣብ ብራዚል ዝተኻየደ ዝሓለፈ ዓመት ናይ ግብረ ሰዶማውያን ፌስቲቫል ርኢናዮ ኢና ኣብ ኤሽያ ብተዛማዲ ዝሓሸ እዩ እቲ ናይ ኤሽያ ሕብረተሰባት ዓቀባዊ ዝኾነ ባህሊ ስለ ዘለዎ ዝሓሸ እዩ ካብ ኩሉ እቲ ዝሓሸ ግን ልዕሊ 95 ሚእታዊት ነፃ ክበሃል ዝኽእል ግን ኣህጉር ኣፍሪቃ እዩ በዚ ዘለና ይኹን ቅፅልካ ተስፋ ገብር ግን ትሪእዎ ኣለኹም ከም ዝሓለፈ ዓመት ዝረኣናዮ መሰል ናይ ግብረ ሰዶማውያን እንዴተኸብረ ተባሂሉ ከም ሓደ ናይ በቃ ሁማን ራይትስ ወይ ሰብኣዊ መሰላት ተራእዩ ብዙሕ ፀቕጥታት ነይሩ እዩ ብዙሓት ሃገራት ኣፍሪቃ ከዓ ነፂጎናየን ማለት እዩ ስለዚ ኣብ ኣፍሪቃውያን ዝሓሸ እዩ ደሎ ብኡ ቅፅልካ ተስፋ እዩ ማለት እዩ እዚ ክሪኦ ዝፀናሕና ሓፈሻዊ መግለፂ ብዛዕባ ማሕበር LGBTQ ወይ ማሕበር ግብረ ሰዶማውያን ናብቲ ቀንዲ ርእስትና ንምንታይ እዮም
ቅናት ኣደይ ማርያም ወይ ንቀስተ ደበና ወይ ንሬይንቦ ከም ኣርምኦም መሪጾሞ ዝብል ቀንዲ ርእስትና ቅድሚ ምሕላፍና ሓፈሻዊ ስእሊ ክንሕዚ ኢለ ሕራይ ናብቲ ቀንዲ ርእስትና ንኸይድ እዞም ማሕበር እዚኦም ንምንታዮም ንቀስተ ደበና ከም ኣርምኦም መሪጾሞ እንድሕር ኢልና መጀመርያ ብኣሜሪካዊ ኣርቲስት ሶዶማዊ ነይሩ ጊልበርት ቤከር ዝተባሃለ ቡያ ዲዛይን ተገይራ እዚ ኣርቲስት ሬይንቦ ከም ኣርማ ዝመረጸሉ ምኽንያት ከኣኒ ብዙሕነት ንምግላጽ እዩ ዳይቨርሲቲ ብዙሕነት ንምግላጽ እዩ ምኽንያቱ ሓደ ብዙሕ ሕብርታት ይደለዋ ካልኣይ ምስ ተፈጥሮ ኣዝዩ ዓብ ምትሓስ ስለ ዘለዋ ጽብቕቲ ስለ ዝኾነት ኣብ ብዙሕ ሕብረተሰባት ዓለም ዓብ ጽልዋን ታሪኽን ስለ ዘለዋ ቀልጢፋ ናብ ርእሲ ኩሉ ሰብ ንኽትኣቱን ብፍላይ ከዓ ብሕብርታት ዝወቀበት ስለ ዝኾነት ቀልጢፋ ናብ እምሮ ቆልዑ ንኽትኣቱ እዩ ተሓሳብ ማለት እዩ ኣብ ሳን ፍራንሲስኮ ኣሜሪካ ኣብ ዘካይድዎ ዝነበሩ ናይ ግብረ ሰዶማውያን ፌስቲቫል ከኣኒ ብሰነ 1978 ወግዓዊት ገይሮማ ማለት እዩ ብድሕሪኡ ነቲ ኣብቲ ቀስተ ደበና ደሎ ሕብርታት ንዖም ብዝጥዕሞም ነናቶም ትርጉም ሂቦሞ ከም ወግዓዊት መለለይ ወይ ባንዴራ ናይ ማሕበር ግብረ ሰዶማውያን ወይ ኤልቢሽቲኪው ካ ኣጽዲቆማ ማለት እዩ ኣብ ዝተፈላለዩ ዝገብርዎ ጎስጓሳት ይኹን ፌስቲቫላት ይኹን ካልእ ንጥፈታት ከኣኒ ከም ዋና ኣርምኦም ይጥቀሙላ ማለት ንዓና ንሕብረተሰባት ዓለም ከኣኒ ከም ዝወጃበረናን ነታ ካብ ቀደም ጀሚርና ንፈልጣን ምስ ተፈጥሮ ምትእሳር ደለዋን ቀስተ ደበናኻ ከም ንጸልኣን ገይሮሙና ማለት እዩ ብብዙሓት ሰባት ከኣኒ ከም ኣርማ ግብረ ሰዶማውያንን ሸይጣንን ተረያ ካብኣ ንኽንጥንቀቕ ካብ ንሳ ዘላቶም ፍርያት ንኽንጥንቀቕ ንምከር ኣለና ማለት እዩ ሕጂ ኣነ ክዛረበሉ ደለይ ዘለኹ ግን ንሶም ንሬይንቦ ወይ ንቀስተ ደበና ከም ኣርምኦም ስለ ዝተጠቕሙሉ ንሕና ክንፍንፍናን ክንጸልኣን ክንሕሰማን ኣለና ድዩ ዝብል እዩ ምኽንያቱ ሓደ ትፈትዎ ነገር ሓደ ሰብ እንድሕር ንዑ ተጠቒሙሉስ ግድን ዲኻ ክትገድፎ ዘለካ ሕጂ ኣነ ኣብዚ ሓሳብ እዚ ሓደ ደምዳሚ ኣረኣያ ሒዘ ክመጽእ ይኸብደኒ እዩ ናብ ሚድያ ማለት እዩ ምኽንያቱ ኩላትና ነርናትና ኣረኣያ ስለ ዘለና ግን ኣብ ቦታ ኮመንት ኩላትና ብእወታዊ መገዲ ንቀስተ ደበና ድሕሪ ሕጂ ክንጸልኣ ኣለና ድዩ ክንፍንፍና ኣለና ድዩ ክንሕሰማ ኣለና ድዩ ወይስ ብኸመይ ኢና እቲ ኖርማል ቀስተ ደበና ዘለወን እቲ ናቶም ኣርማታትን ክንፈልዮ ወይ እንታይ ኢና ክንገብር ዘለና ሓፈሻዊ ሓሳባትኩም ኣብ ቦታ ኮመንት ግደፉለይ ሓደ መዓልትኻ ነቲ ናትኩም ሓሳባት ጾሚቐ ናባኹም ከብለ ካባኹም ናባኹም ስለ ዝኾነ ማለት እዩ ሕጂ ግን ኣነ እንታይ ከዘክረኩም ቀስተ ደበና ምስ ህዝብታት ዓለም ዘለዋ ምትእሳር ከዘክረኩም ንኣብነት ኣብ እምነት ክርስትና እንድሕር መጺና ሬይንቦ ዓብ ትርጉም ይደለዋ ወይ ቀስተ ደበና ዓብ ትርጉም ይደለዋ ምኽንያቱ ዝጋብሔርና ዓለም ብማይ ኸጥፋእ እንከሎ ነቶም ዝተረፉ ኖሁን ናቱ ሓረግን ምስኡ ዝነበሩ ናይ እግዚኣብሔር ፍጡራትን ድሕሪ ሕጂ ንዓለም ደጊሙ ብማይ ከም ዘየጥፋኣ ቃል ዝኣተወሉ ብመገዲ ቀስተ ደበና እዩ ወይ ብመገዲ ቅናት ኣደይ ማርያም እዩ ልክዕ ኩሉ ዝነበረ ዕልቕልቕ ወይ ዝነበረ ማዕበላት ምስ ሃደአ ቅናት ኣደይ ማርያም ተሳኢላ ማለት እዩ ኩሉ ግዜ ከዓ ምስ መርከብኖ ተታሒዛ ክትመጽእ ንሪኣ ኢና ኣብ ካልእ ሃይማኖታትን ኣብ ካልእ እምነታትን እውን ነናቶም መግለጺ ክህልዎም ከም ዝኽእል ርግጸኛ እየ ትፈልጥዎ እንተለኩም ኣብ ቦታ ኮመንት ወስበሉና ስለዚ እዚ ክንብል ከለና ቀስተ ደበና ኣብ ኣመንቲ ክርስትና ዓብ ቦታ ኣለዋ ማለት እዩ በቃ ኣርማ ናይቲ ብእግዚኣብሔር ዝተኣትወልና መብጻዕያ ትኾናላ ማለት እዩ ሓደ ካልኣይ ኣብ ሃገራት እንድሕር መጺና ባንዴራ ሃገረ ኢትዮጵያ ካብ ቀስተ ደበና ከም ዝፈለቐት ወይ ከም ዝረዓመት ይዝረብ ናብ ደቡብ ኣፍሪቃ እንድሕር ከይድና እውን ደቡብ ኣፍሪቃ the country of the rainbow ያትበሃል ወይ ሃገረ ቀስተ ደበና ያትበሃል እዚ ኸኣኒ ካብ ስርዓት ኣፓርታይድ ነፃ ምስ ወፁ ንብዙሕነትን ሓድነትን ንምግላጽ ከም ኣርምኦም ኣርዒመዋ ማለት እዩ ባንዴሮም ተርኢናያውን ምስ ቀስተ ደበና ዓብ ምሳሌ ደለዋ ስለዚ ኢትዮጵያውያንን ደቡብ ኣፍሪቃውያንን ኤልቢሽቲኪው ወይ ማሕበር ኤልቢሽቲኪው ከምናቶም ኣርማ ስለ ዝገበሩዋ ክሕሰሙዋ ወይ ክፍንፍንዋ ኣለዎም ማለት ድዩ ኣነ እዚ ናተይ ሕቶ ኣብ ቦታ ኮመንት ንሳተፍ ካልእ ኣብ 1961 እውን ኣብ ዓዲ ጣልያን ዝተገብረ ናይ ኣንጻር ኩናት
ወይ ናይ ጻውዒ ሰላም ዝተገብረ ፌስቲቫል ከም ኣርማ ኣይፋል ኒኩለራዊ ኩናት ኮይና መጽያ ነይራ ሕጂ እዚ ኣነ ገለገለ ዝተቕሰልኩም ደለኹ ቀስተ ደበና ኣብ ህዝብታት ዓለም ብብዙሕ መለክዒና ንጥቀመላ ማለት እዚ ኣነ ምጽልኩም ደለኹ ከም ኣብነት እዩ ቀስተ ደበና ምስ ህዝብታት ዓለም ብዙሕ ምትእሳር ይደለዋ ካልኡን ከዘክረኩም ቀስተ ደበና ኣብ ብዙሕ ሕብረተሰባት ዓለምና ከም ምልክት ተስፋ ፍቕሪ ሓጎስ እውን ትረአያ ብዓብይ እውን ምስናትና ቆልዕነትን ምስ ዝተፈላለዩ ህፃናትን ዓለምን ከቢድ ምትእሳር ይደለዋ ወይ ዓሚቕ ምትእሳር ይዘለዋ ስለዝኾነ እዮም ካና ዓማ መሪፆም ሕጂ ዘክርዎ ቀደም ማይ ሃሪሙ ብድሕሪኡ ቀስተ ደበና ክወፅእ ከሎስ ከመይ ንሕጎስ ነርና ቅናታይ ደማርያም ወፅያ ብምባል ማለት እዩ እስኪ ናይ ዝውን ዘለኩም ተዘክሮ ኣቦታ ኮመንት ግደፉለይ እሶም እውን ሕጂ ነዛ ምስ ህፃናትን ቆልዑን ከቢድ ምትእሳር ወይ ዓሚቕ ምትእሳር ዘለዋ ኣርማ ክመርፅዋ ከለዉ ብዘይ ምኽንያት ኣይኮን ስለዚ ናብ ተቐዲመ ዘለዓልክዎ ሕቶ ክምለስ ንደቅናን መንእስያት ኣሕዋትናን ካብ ኣሉታዊ ጽልዋ ናይ ቀስተ ደበና ወይ ናይ ሬንቦው ንኽነድሕኖም እንታይና ክንገብር ዘለና ዝብል ኩላትና ኣቦታ ኮመንት ሓሳብና ንዋሃብ ካልእ ኣብዚ ኣና ሓንቲ ርእቶላትኒ ደቅና ማለሲ ናይ ጽባሕ ፍሬዮም ናይ ጽባሕ ተቐበልቲ ሕድሪዮም ናይ ጽባሕ ናትና ምስሊዮም ኩሉ ነገር ኣብ ደቅና ኢና ኢንቨስት ንገብር ብውላዱ ክሕጎስ ብውላዱ ክድበስ ዘይደሊ ወላድኻ ይብልናን ስለዚ ካብ ሕጂ ጀሚርና ኣብ እተዓብዮም ክንጥንቀቕ ኣለና ማለት እዩ ሕጂ ኣብ ገዛና ንኣብነት ኣብ ቴሌቪዥን ዝውልዑ ናይ ቆልዑ ፕሮግራማት ንሕና እውን ምስኦም ኮይንና ስለ ንሪኦ ክንቋፀሮ ንኽእል ኢና ዝያዳ ምቁፃር ዘድልየና ግን ኣብ ሞባይል ድዩ ታብለታት ድዩ ስቕኢልና ብሸለልትነት ንህቦም ኢና ኢንተርኔት ምስኦም ኣሎ ኣትዮም እንታይ ዓይነት ትሕዝቶታት ይርዩ ኣይንሪኦምና ብፍላይ ኣዴታት ንስኽን ሞባይል ሂብከን ንቆልዑ ናብ ክሽነዲ ናብ ካልእ ስራሕ ክንትኸዳ ንሶም ኣብኡ እንታይ ዓይነት ትሕዝቶታት ይርዩ ኣይንከታተሉምን ኢና እዚ ዓይነት ትሕዝቶታት እዚ ኸዓ ጽባሕ ንጎ ሰዓብየን ክህልዎ ክእል እዩ ስለዚ ሓደ ኣብ ቴሌቪዥን ተራእይዎ ጽቡቕ ናይ ቆልዑ ፕሮግራማት ንቆልዑ ተባሂሎም ዝተሰርሑ ቻነላት ብዙሓት ኣለዉ ብጥንቃቐ ዝስርሑ ሞባይል ወይ ታብለት ክንህቦም እንድሕር ኮይንና ኸዓኒ ኣለዋ ንቆልዑ ተባሂለን ዝስርሓ ቻይልድ ሞድ ጥራይ ዝኾና ታብለታት ኣለዋ ማለት እዩ ንዖም ዝኸውን ትሕዝቶታት ጥራይ ዘእንግዳ ስለዚ ኣብ መደምደምታ ከም ዝበልክኹም ኣነ ሓፈሻዊ ካብ ዘንበብክዎን ካብ ናተይ ኣረኣያን ብዛዕባ ማሕበር ግብረ ሰዶማውያን ወይ ማሕበር ኤልጂቢቲኪውን ቅናት ኣዳይ ማርያምን ዝብል ሒዝዮ ድመጻኹ ርእስቲ እዚ እዩ ነይሩ ከም ዝበልክኹም ኣቦታ ኮመንት ኩላትና ንሳተፍታ ክንገብር ኣለና ብእውታዊ መገዲ ንሳተፍ ኣነ ኸዓኒ ሓደ መዓልቲ ነቲ ናትኩም ኮመንታት ጾሚቐ ከም መልክዕ ቪድዮ ሒዘልኩም ክመጽእ ብኻልእ ኣርእስቲ ክሳብ ዝምለሰኩም ኣብ ዘለናዮ ሰላም ጥዕናን ቅሳነትን እምነ ቻው